ሰላም ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ ዓርቢ 13 መጋቢት 2026፣ እቲ ብኣሜሪካን እስራኤልን ኣንጻር ኢራን ዝካየድ ዘሎ ዘስካሕክሕ ኲናት እንሆ ኣብ መበል 14 መዓልቱ በጺሑ ኣሎ። እዚ ኲናት ካብ መዓልቲ ናብ መዓልቲ እናገደደን እናሓየለን ይኸይድ ኣሎ። ሎሚ 13 መጋቢት ካብ ማዕከናት ዜና ዓለም ከም CBS ኒውስ፣ ደ ጋርዲያን ከምኡውን ኣልጀዚራ ዝወጸ ጭቡጥ ሓበሬታታት ከም ዘነጽሮ፣ ኲናት ማእከላይ ምብራቕ ናብ ካልእ ሓደገኛ ምዕራፍ ተሰጋጊሩ ይርከብ። ኣብዚ ናይ ሎሚ ኣዝዩ ሰፊሕን ዝርዝራውን መደብና፣ ፕሬዚደንት ዶናልድ ትራምፕ ብዛዕባ እቲ ሰማይ ዝዓረገ ዋጋ ነዳዲ ዝሃቦ "መኽሰብ ንረክብ ኣለና" ዝብል ንዓለም ዘቖጥዕ መግለጺ ብዕምቆት ክንርኢ ኢና። ብተወሳኺ፣ ሓንቲ ዓባይ ነፋሪት ኲናት ኣሜሪካ ኣብ ምዕራባዊ ዒራቕ ብኸመይ ወዲቓ? ቀዳማይ ሚኒስተር እስራኤል ቤንጃሚን ኔታንያሁ ንላዕለዎት ተመራመርቲ ኒውክሌር ኢራን ከም ዝቐተለ ብወግዒ ኣረጋጊጹ። ኢራን ነቲ ኲናት ብምስፋሕ ኣብ ማእከል ከተማ ዱባይን ሪያድን ዘውደቐቶ መጥቃዕቲ ድሮን፣ ከምኡውን ፕሬዚደንት ኢራን ፐዘሽኪያን ዘቕረቦ ሰለስተ ቅድመ ኩነታት ሰላም ብዝርዝር ክንድህስስ ኢና። እዚ ዜና ንመጻኢ ዓለምና ዝቕይር እዩ። ክሳብ መወዳእታ ምሳና ጽንሑ። ክቡራት ተኸታተልቲ፣ ናይ ሎሚ መደብና ካብቲ ንኹሉ ዜጋ ዓለም ብቐጥታ ዝጸሉ ቁጠባውን ፖለቲካውን ዜና ክንጅምር። ኢራን ነቲ ጸቢብ ባሕሪ ሆርሙዝ ብምዕጻውን መራኽብ ብምህራማን ሎሚ ዋጋ ሓደ ፊስቶ ነዳዲ ልዕሊ 100 ዶላር በጺሑ ኣሎ። መጓዓዝያ መራኽብ ኣብቲ ዞባ ዳርጋ ሙሉእ ብሙሉእ ደው ኢሉ ኣሎ። እዚ ድማ ንዓለምለኻዊ ዕዳጋ ነዳድን ስቶክ ማርኬትን ከቢድ ራዕዲ ፈጢሩ ይርከብ። እቲ ንመላእ ዓለም ብፍላይ ድማ ንኤውሮጳን ኤስያን ዘሰንበደ ግን ፕሬዚደንት ዶናልድ ትራምፕ ሎሚ ምስ ጋዜጠኛታት ኣብ ዝነበሮ ርክብ ኣዝዩ ዘገርምን ብቁጠባዊ ርእሰ ተኣማንነት ዝመልኦን መግለጺ እዩ። ጋዜጠኛታት ንትራምፕ እዚ ብሰንኪ ኲናት ሰማይ ዝዓርግ ዘሎ ዋጋ ነዳዲ ንቁጠባ ዓለም ሃሳዪ ዶ ኣይኮነን ክብሉ ምስ ሓተትዎ፣ ፕሬዚደንት ትራምፕ ብዘይ ዝኾነ ስክፍታ ከምዚ ክብል መሊሱ። "ዋጋ ነዳዲ ይውስኽ ኣሎ፣ ንሕና ኣሜሪካውያን ድማ መኽሰብ ንረክብ ኣለና። ንሕና ካብዚ ብዙሕ ገንዘብ ኢና ንሰርሕ ዘለና" ክብል ሓቢሩ። እዚ መግለጺ እንታይ ማለት እዩ? ወተሃደራውያንን ቁጠባውያን ተንተንቲ ከም ዝገለጽዎ፣ ኣሜሪካ ኣብዚ ሕጂ እዋን ካብተን ዝዓበያ ነዳዲ ዘፍርያ ሃገራት ዓለም ሓንቲ እያ። ማእከላይ ምብራቕ ኣብ ኲናት ምስ ዝኣቱን ዋጋ ነዳዲ ምስ ዝንህርን፣ ሃገራት ኤውሮጳን ኣፍሪቃን ብኽባር ነዳዲ ክሳቐያ እንከለዋ፣ ኣብ ቴክሳስን ኣላስካን ዝርከባ ናይ ኣሜሪካ ኩባንያታት ነዳዲ ግን ብቢልዮናት ዶላራት ዝቑጸር መኽሰብ ይሓፍሳ ኣለዋ ማለት እዩ። ትራምፕ ነዚ ኲናት ከም ሓደ ንቁጠባ ኣሜሪካ ዘርብሕ ኣጋጣሚ ገይሩ ይሪኦ ከም ዘሎ፣ እዚ መግለጺኡ ጭቡጥ መረጋገጺ ኮይኑ ኣሎ። እዚ ዘረባ ግን ኣብ ልዕሊ መሻርኽቲ ሃገራት ኣሜሪካ ዓቢ ቁጥዓ ፈጢሩ ይርከብ። ሓደ ካብ ናይ ሎሚ ዓበይቲ ዜናዊ ፍጻመታት ኮይኑ ዘሎ፣ ኣብ ልዕሊ ሩስያ ብኣሜሪካ ተነቢሩ ዝጸንሐ እገዳ ናይ ነዳዲ ተላዒሉ ኣሎ። እዚ ንሓደ ወርሒ ዝጸንሕ ኮይኑ፣ ኢራን ንወሽመጥ ሆርሙዝ ድሕሪ ምልኳታን ሰለስተ ታንከራት ናይ ነዳድን ምቅጻሉ፣ እዚ ናይ ሩስያ ነዳዲ ንዕዳጋታት ዓለም ከረጋግእ ትጽቢት ይግበር። ቁጠባዊ ኣማኻሪ ቬላድሚር ፑቲን፣ ዕዳጋታት ዓለም ብዘይ ናይ ሩስያ ነዳዲ ክረጋጋእ ከም ዘይክእል፣ ሕጂ ንዓለም ትምህርቲ ኮይኑ ከም ዘሎ ክሕብር እንከሎ፣ ቮሎድሚር ዘለንስኪ እዚ ንዩክሬን ዘሕዝን ዜና ከም ዝኾነ ሓቢሩ ኣሎ። ቻንስለር ጀርመንን ቀዳማይ ሚኒስተር ዓባይ ብሪጣንያን ዝርከብዎም ብርክት ዝበሉ መራሕቲ ኤውሮጳውያን ሃገራት ንምልዓል እገዳ ኣብ ልዕሊ ሩስያ ኣይተቐበልኦን ጥራይ ዘይኮነ፣ ሓደገኛ ስጉምቲ ብምባል ገሊጸንኦ ኣለዋ። ብኻልእ ወገን፣ ማዕከን ዜና CBS ኒውስ ሎሚ ንግሆ ከም ዘረጋገጾ፣ ሓንቲ ኣብዚ ኣንጻር ኢራን ዝካየድ ዘሎ ወተሃደራዊ ስርሒታት ብቐጥታ እትሳተፍ ዝነበረት ዓባይ ነፋሪት ኣሜሪካ ኣብ ምዕራባዊ ዒራቕ ተሓምሺሻ ወዲቓ ኣላ። እዛ ነፋሪት ተራ ነፋሪት ኣይኮነትን። ንሳ ንኻልኦት ነፈርቲ ኲናት ኣብ ኣየር እንከለዋ ነዳዲ እተመላልስ ኣዝያ ኣገዳሲት እያ። ማእከላይ እዚ ኣሜሪካ ወይ ሴንትኮም ሎሚ ኣብ ዘውጽኦ ወግዓዊ መግለጺ፣ እዛ ነፋሪት ብተጻባኣይ ሓይሊ ወይ ብጌጋ ተኹሲ ከም ዘይወደቐት ኣፍሊጡ ኣሎ። ኣብ ውሽጣ ዝነበሩ ሽዱሽተ ኣባላት ሰራዊት ኣሜሪካ ኩነታቶም ዛጊት ብንጹር ኣይተፈልጠን ዘሎ። ሰራዊት ኣሜሪካ ኣብቲ ቦታ ህጹጽ ናይ ህይወት ምድሓን ስርሒት የካይድ ኣሎ። እዚ ፍጻመ ንኣሜሪካ ዓብዪ ወተሃደራውን ስነ-ልቦናውን ክሳራ ኮይንዋ ይርከብ። ኣብ ርእሲ እዚ፣ ሰንትኮም ኣብ ጸብጻቡ ከም ዝገለጾ፣ ሓይልታት ኣሜሪካ ነዚ ኲናት ካብ ዝጀመረሉ ዕለት 28 ለካቲት ኣትሒዙ፣ ኣብ ውሽጢ ኢራን ልዕሊ 6,000 ዕላማታት ብነፈርትን ሚሳይላትን ሃሪሙ ኣሎ። እዚ ኣዝዩ ግዙፍ ደብዳብ ንወተሃደራዊ ትሕተ ቅርጺ ኢራን ብኸቢድ የዕንይዎ ኣሎ። እቲ ካልኣይን ኣዝዩ ተሃዋስን ዜና ናይ ሎማዓንቲ ካብ እስራኤል ዝወጸ እዩ። ሎሚ ዓርቢ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ካብቲ ኲናት ዝጅምር ንመጀመርታ ግዜ ምስ ጋዜጠኛታት ኣብ ዝገበሮ ቃለ መሕትት ሓደ ዓቢ ወተሃደራዊ ምስጢር ኣውጺኡ ኣሎ። ናታንያሁ መጥቃዕቲ እስራኤል ኣብ ውሽጢ ኢራን ንሓደ ኣዝዩ ላዕለዋይ ዝኾነ ተመራማሪ ኒውክሌር ኢራን ከም ዝቐተለ፣ ከምኡ እውን ካልኦት ሓያሎ ላዕለዎት ተመራመርቲ ኒውክሌር ብኸቢድ ከም ዘቑሰለ ብወግዒ ኣረጋጊጹ። ኢራን ነቲ መደብ ኒውክሌር ኣብ ትሕቲ መሬት ከተሰጋግሮ ንምዕጋት ምዃኑ እዩ ዝግለጽ ዘሎ። እዚ ስጉምቲ ኢራን ዳግማይ ኣጽዋር ኒውክሌር ንኸይትሃንጽ ንዓመታት ንድሕሪት ዝመልሳ ታሪኻዊ ማህረምቲ እዩ። እቲ ኣዝዩ ዘገርም ግን ናታንያሁ ንመሪሕነት ኢራን ዘመሓላለፎ መጠንቀቕታ እዩ። ናታንያሁ ብዛዕባ እዚ ሓድሽ መራሒ ክዛረብ እንከሎ፣ ንሞጅታባ ኻመነይ ናይ ህይወት ውሕስነት ኣይትግዝእሉ ብምባል፣ ኣብ ትሕቲ ዝኾነ ይኹን እዋን ዕላማ መጥቃዕቲ እስራኤል ክኸውን ምዃኑ ብዘይቀጥታዊ መገዲ ኣጠንቂቕዎ ኣሎ። ናታንያሁ ብተወሳኺ፣ እዚ ኲናት ንህዝቢ ኢራን ናብ ጎደናታት ወጺኡ ንመንግስቱ ንኽግልብጥ ሓድሽ መገዲ ናጽነት ዝኸፍት ምዃኑ ኣሚቱ ኣሎ። ሎሚ ዓርቢ ኢራን ነቲ ኲናት ካብ ዶባታ ወጻኢ ብምስፋሕ ንመላእ ሃገራት ወሽመጥ ዓረብ ዕላማ ጌራተን ውዒላ ኣላ። ማዕከን ዜና ኣልጀዚራን ሲቢኤስ ኒውስን ሎሚ ከም ዘረጋገጾ፣ ኣብ ማእከል ከተማ ዱባይ ናይ ሕቡራት ኢማራት ብርቱዕ ድምጺ ምፍንጃር ተሰሚዑ ኣሎ። ኣሽሓት ነበርቲ ናይታ ከተማ ነቲ ህንጻታት ከንቀጥቅጥ እንከሎ ከም ዝሰምዕዎን ኣብ ሰማይ ማእከል ዱባይ ዓቢ ደበና ናይ ትኪ ከም ዝተራእየን ሓቢሮም። ሕቡራት ኢማራት ቅድሚ ሕጂ እውን ብሚሳይላትን ድሮናትን ኢራን ዕላማ ክትከውን ጸኒሓ እያ። እዚ ፍጻመ ንቱሪዝምን ንግድን ናይታ ሃገር ኣብ ከቢድ ሓደጋ የውድቖ ኣሎ። ብተወሳኺ ኣብ ስዑዲ ዓረብ እውን ሎሚ ሓደገኛ ምዕባለ ኣጋጢሙ። ሚኒስትሪ ምክልኻል ስዑዲ ዓረብ ነቲ ኣብ ርእሰ ከተማ ሪያድ ብፍላይ ድማ ናብቲ ኤምባሲታት ዝርከብሉ ዲፕሎማስያዊ ዞባ ዕላማ ገይሩ ዝመጸ ናይ ኢራን መጥቃዕቲ ድሮን መከላኸሊ ኣየር ስዑዲ ሙሉእ ብሙሉእ ከም ዘፍሸሎን ከም ዘውደቖን ኣፍሊጡ ኣሎ። እዚ ኲናት ደው ንምባል ተስፋ ኣለዎ ዶ? ሎሚ ዓርቢ ፕሬዚደንት ኢራን ፐዘሽኪያን ኣብ ማሕበራዊ መርበቡ ከም ዝዘርግሖ ወግዓዊ ጽሑፍ፣ ነዚ ኲናት ደው ንምባል ሰለስተ ቅድመ ኩነታት ኣቕሪቡ ኣሎ። ፐዘሽኪያን ኣብ ጽሑፉ፣ ምስ መራሕቲ ሩስያን ፓኪስታንን ተዘራሪበ ኣለኹ። ኢራን ንሰላም ድልውቲ እያ። እዚ ብኣሜሪካን እስራኤልን ዝተወልዐ ኲናት ደው ክብል ዝኽእለሉ እንኮ መንገዲ ሰለስተ ነገራት ምስ ዘማልእ ጥራሕ ምዃኑ፣ ቀዳማይ፣ ኣሜሪካን እስራኤልን ንሕጋዊ መሰላት ኢራን ክቕበላ፣ ካልኣይ፣ ንኹሉ እቲ ዝወረደ ዕንወት ዝኸውን ካሕሳ ክኸፍላ፣ ሳልሳይ ድማ ኣብ መጻኢ ዝኾነ መጥቃዕቲ ከም ዘይፍጸም ጽኑዕ ኣህጉራዊ ውሕስነት ክህባ ዝብል እዩ። ኮይኑ ግን ኣሜሪካን እስራኤልን ነዚ ቅድመ ኩነት ፈጺመን ከም ዘይቅበልኦ፣ የግዳስ ኢራን ብዘይ ዝኾነ ቅድመ ኩነት ኢድ ክትህብ ከም ዝደልያ ፖለቲካውያን ተንተንቲ ይገልጹ። ኣብ ውሽጢ ኢራን ዘሎ ኩነታት እውን ኣዝዩ ሓደገኛ ኮይኑ ኣሎ። ሎሚ ዓርቢ ሓለዋ ሰውራ ኢራን ኣብ ቴሌቪዥን ሃገሩ ብቐጥታ ኣብ ዘካየዶ ቃለ መሕትት ከቢድ መጠንቀቕታ ኣመሓላሊፉ ኣሎ። ሓለዋ ሰውራ ኢራን፣ እቲ እኩይ ጸላኢና ኣብ ወተሃደራዊ ሜዳ ምስ ተሳዕረ፣ ሕጂ ኣብ ውሽጢ ሃገርና ራዕድን ህዝባዊ ናዕብን ንምፍጣር ይጽዕር ኣሎ። ዝኾነ ይኹን ሰብ ኣብ ውሽጢ ኢራን ኣንጻር መንግስቲ ሰላማዊ ሰልፊ ወይ ናዕቢ እንተ ደኣ ገይሩ፣ ካብቲ ብ8 ጥሪ ዝሃብናዮ መቕጻዕቲ ብዝበኣሰን ብዝረዘነን ሓይሊ ክንጭፍልቖ ኢና ክብል ኣጠንቂቑ ኣሎ። ከም ዝዝከር፣ ኣብ ዝሓለፈ 8 ጥሪ ኣብ ዝተገብረ ናዕቢ፣ ኣሽሓት ዜጋታት ኢራን ብሓይልታት ጸጥታ ተቐቲሎም ነይሮም እዮም። ሕጂ ድማ መንግስቲ ኢራን ክሳብ ክንደይ ንውሽጣዊ ናዕቢ ይፈርሖ ከም ዘሎ ዘርኢ እዩ። ኣብ መወዳእታ፣ ፕሬዚደንት ትራምፕ ነቲ ብዛዕባ መኽሰብ ነዳዲ ዝሃቦ መግለጺ ካልእ ሓሳብ ኣሰንይዎ ኣሎ። ትራምፕ ብዛዕባ እዚ ኲናት ክዛረብ እንከሎ፣ ኩነታት ኢራን ኣዝዩ ብቕልጡፍ ይኸይድ ኣሎ። ንሕና ንሓደ እኩይ ስርዓት ንምጥፋእ ኢና ኣብዚ ስርሒት ኣቲና ዘለና። ሓይሊ ባሕሮም ደምሲስናዮ ኣለና፣ መራኽቦም የለዋን፣ እቲ ኲናት ብኣዝዩ ብሉጽ ኩነታት ይዛዘም ኣሎ ብምባል፣ ኲናት ኣብ ሓጺር ግዜ ክዛዘም ምዃኑ ደጊሙ ኣረጋጊጹ ኣሎ። ክቡራት ተኸታተልቲ ኤርትርያን ሜድያ ኔትወርክ፣ ሎሚ 13 መጋቢት ዘጋጠመ ጭቡጥ ዜናታት ብሓጺሩ እዚ ይመስል። ፕሬዚደንት ትራምፕ ዋጋ ነዳዲ ምስ ዝውስኽ ንሕና ንኸስብ ኣለና ዝበሎ ዘስደምም ሓሳብ፣ ኣብ ዒራቕ ዝወደቐት ነፋሪት ኲናት ኣሜሪካ፣ ብዛዕባቶም ብእስራኤል ዝተቐትሉ ላዕለዎት መራሕቲ ኒውክሌር፣ ኣብ ዱባይን ሪያድን ዝወደቐ መጥቃዕቲ ድሮን ናይ ኢራን፣ መጠንቀቕታ ሓለዋ ሰውራ ኢራንን ካልእን ነጥብታት ኣብዚ ናይ ሎማዓንቲ ጸብጻብና ተጠቓሊሉ ኣሎ። እሞ ንስኹም ከ ብዛዕባ እዚ ናይ ሎሚ ዘጋጠመ ምዕባለታት እንታይ ትብሉ? እዚ ፕሬዚደንት ትራምፕ ብዛዕባ ዋጋ ነዳዲ ዝሃቦ ሓሳቡ ግቡእ እዩ ዶ ትብሉ? ወይስ እቲ ፕሬዚደንት ኢራን ዘቕረቦ ሰለስተ ቅድመ ኩነታት ተቐባልነት ረኺቡ ናብ ሰላም ከምርሕ ይኽእል ይመስለኩም? ሓሳብኩምን ሚዛናዊ ርእይቶኹምን ኣብ ኮመንት ኣካፍሉና። ናይ ሎማዓንቲ መደብና እዚ ነይሩ። ሰላም።